ምእንቲ ክትህብትም ኢልካ ትጓዓዞ መገዲ፣ ነጋዳይ፣ ኣውፋሪ፣ ክኢላ ሪል ስቴት ወይ ድማ ወናኒ ትካል ክኸውን ይኽእል፣ ብዘየገድስ እንታይ ትመርጽ፣ ኣቐዲምካ ሓደ ቅኑዕ ዝኾነ ኣተሓሳስባ ክህልወካ ኣለዎ። ኣብዚ ሎሚ ከነቕርቦ ኣዳሊናዮ ዘለና ጽማቕ ናይ Think and Grow Rich ወይ ሕሰብ እሞ ክትህብትም ትብል መጽሓፍ ብናፖልያን ሂል ድማ ነዚ ዝሕግዙ ሓሙሽተ ናይዛ መጽሓፍ ብሉጻት ነጥብታት ወይ ትምህርቲ ክንርኢ ኢና። ብፍላይ ቁጽሪ 5፣ ሓደ ወዲ ሰብ ዕዉት ክኸውንን ዘይክኸውንን ፍርሒ እንታይ ተራ ከም ዘለዎን ብኸመይ ክትስዕሮ ከም ትኽእልን ትገልጽ እያ እሞ፣ ክሳብ መወዳእታ ክትከታተልዋ ብኽብሪ ይዕድመኩም። ነብስኻ እንተዘይስዒርካያ፣ ብነብስኻ ክትሰዓር ኢኻ። ቀዳማይ ነጥቢ፣ እቲ ኣገዳሲ ነገር ንስኻ እንታይ ትሓስብ እዩ። ብሓቂ ሓሳባት ነገራት እዮም። ምስ ንጹር ዕላማ ከይተሓለልካ ምስራሕን ናብ ሃብቲ ንምቕያሮም ዘሎ ድሌታት ክሕወሱ ከለዉ፣ ኣዝዮም ሓያላት ነገራት እዮም ዝኾኑ። እዚ እቲ ቀንዲ ሓሳብ ናይ Think and Grow Rich እዩ። ዋላ ኣብቲ ርእስቲ እውን ብንጹር ተጻሒፉልኩም ኣሎ። Think and Grow Rich፣ ሕሰብ እሞ ክትህብትም ሕሰብ ትብል ኣላ ማለት እዩ ኦልሬዲ። ሶ ኣብ ሓሳብካ ሃብቲ እንተዘይቀሪጽካ፣ ከመይ ጌርካ ኢኻ እሞ ኣብ ባንክ ኣካውንትኻ ሃብቲ ክትርኢ ትጽበ? ኩሉ ዓወታትን ሃብትን ብሓሳብ እዩ ዝጅምር። ኩሎም ዘለዉን ዝነበሩን ዓበይቲ ዕዉታት ናይዛ ዓለምና እሞ ንሕሰብ፣ ኩሎም ሰብ ዓቢ ራእይ እዮም ነይሮም። I have a dream ማለት ሕልሚ ኣለኒ ዝብሉ ሰባት እዮም ነይሮም ማለት እዩ። ማሃትማ ጋንዲ፣ ጆርጅ ዋሽንግተን ወይ ማርቲን ሉተር ኪንግ ብኸመይ ተዓዊቶም ኢልኩም ትሓስቡ? ልክዕ፣ ኩሉ ብሓሳብ እዩ ጀሚሩ። ዝመረጽናዮ ሓሳብ ክንወስድ ስለ ንኽእል ድማ፣ ደፊርና ንኣእምሮና ናይ ምቁጽጻር ክእለት ኣለና ክንብል ንኽእል ኢና። ብሓያል ድሌት ዝተደገፈ ሓሳብ ናብ ግብሪ ንምቕያሩ ዝንባለ ኣለዎ። ኣብዚ ክንዝንግዖ ዘይብልና ግን፣ ሓሳብ ክልተ ዝኣፉ ሴፍ እዩ፣ ወይ ከዓ ዳብል ኤጅድ ስዎርድ ኢልና ንጽውዖ ብእንግሊሽ ማለት እዩ። ስለዚ ኣብ ትሕተ ውኖ ኣእምሮኻ ማለት ሳብኮንሽስ ማይንድ ዝበሃል ብፍላጥ፣ ፈሊጥካ ባዕልኻ ሓሳባት ክትተክል እንተዘይክኢልካ፣ ስራሕ ኣልቦ ኮይኑ ጥርሑ እዩ ክጸንሕ ማለት ኣይኮነን። ካልእ ኣብ ጽርግያ ጎፍ ዝበልዎ ሓሳባት ከለዓዕል ይኽእል እዩ። ነዚ ድማ ብሸለልትነት ክትሪኦ የብልካን። ንኣእምሮኻ ክትቆጻጸር እንተዘይክኢልካ፣ ንኻልእ ነገር ክትቆጻጸር ዳርጋ ኣይከኣልን እዩ። It's impossible። ካልኣይ ነጥቢ፣ ዝነድድ ድልየት፣ burning desire። ቅድሚ ነዊሕ እዋን ሓደ ሓያል ተዋጋኣይ ምስ ካብኡ ዝሓየለ ጸላኢ ክገጥም ተገዲዱ። ሰራዊት ሒዙ ኣብቲ መሬት ናይ ጸላኢ ምስ በጽሐ፣ ንኹለን ተሰቒሎመን ዝመጹ መራኽብ ኣብቲ ገምገም ባሕሪ ከም ዝቃጸላ ገይርወን። ጸላኢ ብቑጽሪ ኣዝዩ ይበልጾም እኳ እንተነበረ፣ ድሕሪ ምቅጻል ናይተን መራኽብ ግን እንትርፎ ምዕዋት ካልእ ኣማራጺ ዝበሃል ኣይነበሮምን። ብኸምዚ ምኽንያት ከኣ ክዕወቱ በቒዖም። ን10፣ 50 ወይ 100 ሰባት ኣብ ህይወት ዘድልዮም እንተሓቲትካዮም፣ ምናልባት መልሲ ምሃብ ክሽገሩ ይኽእሉ እዮም። እንተደፋፊእካዮም ግን፣ ገለ ካብ ድሌታቶም ገንዘብ፣ ዝና ወይ ውሕስነት፣ ሴፍቲ፣ ክጠቕሱ ይፍትኑ። ኣድማስ፣ እዚ ዩኒቨርስ ንብሎ ግን፣ በንጻሩ መገዲ ንዘይተገልጸ ድሌታት ብዙሕ ፍረ ወይ ከኣ ምላሽ ኣይህቦን እዩ። ብብርቱዕ ባህጊ ዝተደረኸ ዝነድድ ድሌት ዝመልስ ኮይኑ፣ ብንጹር መደባትን ቀጻሊ ጻዕርን ዝግበር ነገር እዩ። ክትዕወት ብግዲ ድሌት ክህልወካ ከም ዘለዎ ተረዳእ። ካብቲ ዘለኻዮ ወጺእካ ኣብ ዝለዓለ ደረጃ ክትበጽሕ እንተደሊኻ፣ ንጻዕርኻ ስዒቡ ክኽተል ዝኽእል ውጽኢት ምስ ዝነድድ ድሌት ኣተሓሒዝካዮ ከም ዘለኻ ድማ ኣረጋግጽ። ከም ኣብነት ክንርኢ ድማ፣ እቲ ተደልዩ ዘሎ ውጽኢት ገንዘብ እዩ ንበል። ነዚ ጠቒስናዮ ዘለና ድሌት ናብ ክውን ንምቕያሩ ዝሕግዙ ሽዱሽተ ደረጃታት ኣለዉና። ንርኣዮም። ቀዳማይ፣ ኣብ ኣእምሮኻ ሓደ ውሱን መጠን ገንዘብ ቅረጽ። ካልኣይ፣ ዓጸፌታ ናቱ እንታይ ክትህብ ከም ዘለካ ድማ ሕሰብ። ብልክዕ ሕሰብ። ኖ ምሕሳብ ጥራይ ዘይኮነ፣ ብልክዕ ክንደይ ክትህብ ከም ዘለካ። ሳልሳይ፣ ውሱን ዕለት ምረጽ። ዕለት ክንደይ፣ ወርሒ ክንደይ። ራብዓይ፣ ንጹር መደብ ብምስራዕ ኣብ ተግባር ንምውዓል ግዜ ከይወሰድካ ሕጂ ጀምሮ፣ ኣብ ዘለኻዮ ግዜ ጀምሮ። ሓሙሻይ፣ ነዞም ኣቐዲምና ዝጠቐስናዮም ኣርባዕተ ስጉምታት ናብ ጽሑፍ ቀይሮም። ሻድሻይ፣ ዓው ኢልካ ኣብ መዓልቲ ክልተ ግዜ እንተተኻኢሉ፣ ንግሆን ናይ ምሸት ቅድሚ ምድቃስካን ማለት እዩ፣ ከተንብቦ ክትክእል ኣለካ። እቲ ናይ መወዳእታ ስጉምቲ ድማ ኣውቶ ሳጀሽን ይበሃል። ንሓደ ዛንታ ክሳብ ባዕልኻ ክትኣምኖ ትጅምር ብሓሶት ኣሊምካ ወይ ኣጋኒንካ ትፈልጥ ዶ? ጽቡቕ። እዚ ድማ ልክዕ ከምኡ እዩ። ነቲ ዝነድድ ኢልናዮ ዘለና ድልየትካ ሓደ መዓልቲ ከም ዝፍጸም ኣብቲ ውሽጥኻ እምነት ንምፍጣር ዝዓለመ እዩ። ሳልሳይ ነጥቢ፣ ደው ዘይብል ሓይሊ ኩን፣ become unstoppable force። ጽንዓት ኣብ ዝኾነ ክትዓብየሉ እትደሊ ክፋል ናይ ህይወትካ ዕዉት ንኽትከውን ዝሕግዘካ እቲ ቀንዲ ኣገዳሲ ነገር እዩ። ናፖልያን ሂል ክገልጾ ከሎ ጽንዓት ኢልዎ። ቃል ጅግንነታዊ ትርጉም ከይህልዎ ይኽእል እዩ። እቲ ባህሪ ግን ልክዕ ከም ካርቦን ንሓጺን ንባህርያት ደቂ ሰባት ዝገልጽ እዩ ኢልዎ። ሓደ ሰብ ናይ ጽንዓት ልምዲ ምስ ዘማዕብል ተስፋ ከይቆርጽ ወይ ንኸይፈሽል መከላኸሊ ይኾኖ እዩ። ቀልጢፉ ተስፋ ዝቖርጽ ሰብ ፈጺሙ ኣይዕወትን እዩ። ዕዉት ሰብ ድማ ፈጺሙ ተስፋ ኣይቆርጽን እዩ። ራብዓይ ነጥቢ፣ ጾታዊ ሓይሊ። I think interesting ኮይና ረኺበያ እዚኣ ራብዐይቲ ነጥቢ ንባዕላ። ብመሰረት ናፖልያን ሂል፣ እቶም ንሰብ ዝተጋህዱ ሓሙሽተ ሓያላት መነቓቕሒታት፣ ምሕዝነት፣ ሙዚቃ፣ ዝነድድ ድሌት ናይ ሃብቲ፣ ፍቕሪ፣ ከምኡ እውን ጾታዊ ርክብ እዮም። ድሌት ጾታዊ ርክብ ካብ ድሌታት ደቂ ሰባት እቲ ዝሓየለ ከም ዝኾነ እዩ ዝገልጽ ኣብዛ መጽሓፍ እዚኣ። እዚ ድሌት እዚ ኣዝዩ ሓያል ስለ ዝኾነ ድማ ኲናት ትሮጃን ዝበሃል ብሰንኩ ከም ዝተጀመረ ይግለጽ። ዝኾነ እንስሳ ድሕሪ ምቕንጣጡ እንታይ ከም ዘጋጥሞ እሞ ተዓዘብ። ጾታዊ ጸዓት ካብ ሓደ ፍጡር ምስ ዝእለ እንታይ ከም ዘጋጥሞ ድማ ብቐሊሉ ክትርዳእ የኽእለካ። ኩሎም ኣብ ዝለዓለ ደረጃ ዓወታት ዝበጽሑ ደቂ ተባዕትዮ ኣዝዩ ልዑል ጾታዊ ባህሪ ነይርዎም። ጾታዊ ርክብ ናብ ጸዓትን ፈጠራታት ናይ ካልኦት ጻዕርን ምስ ተቐየረ ድማ ቀንዲ ምንጪ ናይ ጂንየስ ይኸውን። ብሰንኪ ሕጽረት ኣፍልጦን ኣጠቓቕማን ናይዚ ዓቢ ሓይሊ ድማ ብዙሓት ደቂ ተባዕትዮ ንነብሶም ናብ ደረጃ ታሕተዎት እንስሳታት ከውርድዎም ንርእዮም ኢና። ነዚ ጸገም እዚ ንምፍታሕ ከኣ ኣብ ናይ ሓደ ሰብ ዊል ፓወር ንሓደስቲ ልምድታት ምጥራይን ምውጋድ ዝነበረ ባህርያትን ይሓትት። ሓምሻይ ነጥቢ፣ ሽዱሽተ መንፈሳት ፍርሒ፣ Six Ghosts of Fear። ቅድሚ ንፍልስፍና ናፖልያን ሂል ኣብ ጥቕሚ ከተውዕል ምጅማር፣ ቀዳማይ ንፍርሕኻ ክትስዕሮ ኣለካ። ዝኾነ ፍርሒ ኣብ ኣእምሮኻ ጥራይ ከም ዘሎ ኣይትረስዕ። ድልየት እንተሃሊካን ብዙሕ ፕራክቲስ እንተጌርካን ክትቆጻጸሮ ዓቕሚ ኣለካ። ካብቶም ዝበዝሑን ኣዕነውትን ዝኾኑ ፍርሕታት ሽዱሽተ ንርአ። ሓደ፣ ናይ ድኽነት ፍርሒ። ልሙድ ምልክት ናይዚ ፍርሒ እዚ ህርፋን ብምጉዳል ዝግለጽ ኮይኑ፣ ኣነ እኮ ገንዘብ ኣይፈቱን እየ፣ ገንዘብ እኮ ሓጎስ ኣይህበካን እዩ፣ ወዘተ እንዳበልካ ኣብ ልዕሊ ገንዘብ ተገዳስነት ዘይምርኣይ እዩ። ኣእምሮኻ ናይ መዓልታዊ ምግብኻ ከመይ ጌርካ ከም ትምእርር ብቐጻሊ ዝጭነቕ እንተኾይኑ፣ ኣብ ከመይ ጌርካ ሃብታም ከም ትኸውን ከተኩር ኣይክእልን እዩ። ኦፍ ኮርስ፣ እዚ ነጥቢ እዚ ግን ነቲኦም ኣብ ጽቡቕ ቦታ ዘለና፣ ኣብ ጉዕዞታት እንተሃልዮም ሕጂ፣ ኦፍ ኮርስ፣ ናቶም ሴፍቲ እዩ ዘገድሶም፣ ከመይ ጌርካ ብሰላም ናብቲ ጽቡቕ ዓዲ ተእትዎም። ካልኣይ፣ ናይ ነቐፌታ ፍርሒ። እዚ ዓይነት ፍርሒ ድማ ካልኦት ሰባት ኣብ ዝህልውሉ እዋን፣ ማለት ኣብ ብዙሕ ሕብረተሰብና ዝረኣይ ስንባደ ብምርኣይ ዝልለ ኮይኑ፣ ተበግሶ ዘጥፍእ እዩ። ክትስዕሮ፣ ካልኦት ሰባት እንታይ ይሓስቡ ወይ ይብሉ ኢልካ ምጭናቕ ከተቋርጽ ኣለካ። ሳልሳይ፣ ናይ ጥዕና ምስኣን ፍርሒ። ሕማም ከም መመኽነይታ ንምጥቃም ኣምሲልካ፣ ከም ጉልባብ ስንፍና ወይ ትህኪት ምዝውታር ሓደ ካብቲ ልሙድ ዝኾነ ባህርያት ናይዚ ፍርሒ እዚ እዩ። ነዚ ደው ንምባል ድማ፣ ምክትታል ዕሽሽ ክትብልን ኣብ ኣካላትካ ዝኾነ ምድላይ ደው ከተብሎን ኣለካ። ንዝረኣኻዮ ንእሽተይ ምልክት፣ ማለት ኣብ ጉግል ኬድካ እንተሪኢኻዮ፣ ኩሉ ግዜ ዝቐትል ወይ ከዓ ዘሕምም ኮይኑ ይስምዓካ፣ ዋላ ንእሽተይ ነገር ክንሱ ማለት እዩ። ኣርባዕተ፣ ፍቕሪ ሰብ ከይትስእን ዝስምዓካ ፍርሒ። ቅንኢ ናይዚ ልሙድ ምልክት እዩ። ኣድላይ እንተኾይኑ ብዘይ ፍቕሪ ተሰማሚዕካ ክትነብር ከም እትኽእል ኣብ ምውሳን ክትበጽሕ ኣለካ። ከምኡ እውን ኣብዚ እዋን እዚ ሲንግል እንተኾይንካ፣ ነዚ ግዜ እዚ ተጠቂምካ ንበይንኻ ምንባር ከተድንቐሉ ዝምህሩ ህይወት ፍጠር። ሽዑ ካብኡ ወጻኢ ዘጋጥመካ ነገራት ተወሳኺ ወይ ከዓ ቦናስ ይኸውን ኣሎ ማለት እዩ። ሓምሻይ፣ ፍርሒ እርጋን። ብዛዕባ ዕድሜኻ ይቕሬታ ሓቲትካ ምዝራብ ንፍርሒ እርጋን ሓደ መለለዪ እዩ። እርጋን ከም ስንክልና ዘይኮነስ ከም በረኸት ብምቕባል ነዚ ፍርሒ እዚ ኣወግዶ። ከመይሲ ካብቲ ኣብ ግዜ ንእስነትካ ዝነበርካ ግዜ ኣዚኻ ለባምን ኣብ ዝሓሸ ርእሰ ምትእምማንን ርእሰ ምግታእን ኣኻዕቢትካ ስለ ዘለኻ። ሽዱሽተ፣ ናይ ሞት ፍርሒ። ልሙድ ናይዚ ድማ ኣብ ክንዲ ተሓጒስካ ምንባር ብዛዕባ ሞት ምሕሳብ ከም ልምዲ ምሓዝ እዩ። ነዚ ሕማም እዚ ክትስዕሮ ዘለካ ምኽንያት ርዱእ ክኸውን ይግባእ። ብዛዕባ እታ ናይ መወዳእታ ትንፋስ እናተጨነቐ መዓልቱ ዘሕልፍ ዘሎ ሰብ ኣብ ህይወቱ ሕጉስ ክኸውን ከም ዘይክእል ንምግማቱ ኣየጸግምን እዩ። ብሓፈሻ ነዚ ፍርሒ እዚ ኣብ መደምደምታ ንምብጻሕ ኣብ ህይወት ዘጋጥመካ ነገራት ብዘየገድስ ንሰላምካ ኣብ ምልክት ሕቶ ዘእቱ ክኸውን የብሉን ብፍጹም ማለት እዩ። ክቡራት ተኸታተልትና፣ እዛ ቪድዮ እዚኣ እንተፈቲኹማ፣ እዚኣ ቪድዮ እዚኣ ኸኣ ልክዕ ካብኣ ዝበለጸት ቪድዮ እያ እሞ ተኸታተልዋ።